ብዛዕባ ኣፍ ማህፀን ብዙሕ ተዛሪብና ብዛዕባ ፓፕስሜር ክንዛረብ ከለና ብዛዕባ ኢንዳክሽን ክንዛረብ ከለና ብዙሕ ብዛዕባ ኣፍ ማህፀን ተዛሪበ ብዛዕባ ስዊፕ ክዛረብ ከለኹ ብብዙሕ ተዛሪብናሉ ሓንቲ ደይ ተዛሪብናላ ግን ክቕደድ ከሎ ስለምንታይ ይቕደድ ክሓዊ ከለኸ እንታይ ክንርኢ ኣለና ብነብስና ሎማዓንቲ ብዛዕባኡ ክዛረበ ከመይ ቀኒኹም ኣሕዋተይ ትምህርትና ንቐፅል ቅድሚ ብዛዕባ እዚ ምዝራበይ ከዘክረኩም ኣፍ ማህፀን ክንብል ከለና እንታይ ኢና ንብል ዘለና ኣፍ ማህፀን ማለት እቲ ሕጂ እዚ ቱቦ እዚ ቫጂናል ካናል ይበሃል ክትረኸብ ከለኻ ኣብዚ እዩ እቲ ሰርቪክስ ንብሎ እቲ ኣፍ ማህፀን ከዓ ካብቲ ቫጃይና ንብሎ ናብ ማህፀን ደእቱ ደሎ ቦታ ካብዚ ታሕቲ ስጋብ ኣብዚኣ ደላ እዚ ከዓ እቲ ሰርቪክስ ይበሃል ማለት እዩ ሕጂ ድበዝሕ ግዜ እዚ ዕፁብ ነገር እዩ ክንሓርስ ከለና ወይ ፔሪድና ክመፃና ከሎ ከዓ ክኽፈት ይጅምር ማለት እዩ ሕጂ ክንሓርስ ከለና እንታይ ይኸውን ኣሎ ኣብ ሕርሲ ኢፌስመንት ይበሃል እዚ እንታይ ማለት እዩ ኣብዚ ሕጂ ተሪእናዮ እዚ ከምዚ ፃዕዳ ነገር ድመስል ኣብዚ ነዊሕ ነገር እዩ ከምዚ ድበለ ሽዑ ሕርሲ ክመፅእ ከሎ እንታይ ይኸውን እንዳሓፀረ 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 እንዳተኸፈተ ሽዑ ከምዚ ኢሉ ይኽፈት ማለት እዩ ሽዑ ቆልዓ ክወፅእ ይኽእል ሕጂ ኣብዚ ትሪእዎ ዘለኹም ነዊሕ ነገር ኣሎ ሽዑ 30% ክንሪኦ ከለና እንዳለዓለ ኸይድ ማለት እዩ ሽዑ ኣብዚ 100% ንላዕሊ ምስ ከደ እንዳቐጠነ ኸይድ ከሎ ሽዑ ኣብዚ ተሪእኹሞ እዚ ድበዝሕ ነገር ቀይሕ ነገር ንርኢ ኣለና ኣብዚ ማለት እዩ ሽዑ እቲ ዳይሌሽን ንብሎ እቲ ኣፍ ማህፀን ንላዕሊ ሽዑ ክኽፈት ይጅምር ሕጂ እቲ ሕርሲ ክጅምር ይኽእል እዩ ማለት እዩ ሕጂ ኣብ ሕርሲ ስለምንታይ እቲ ኣፍ ማህፀን ክቕደድ ይኽእል ሓደ እቲ ሕርሲ ቀልጢፉ ይመፅእ ፐርሲፕተስ ሌበር ንብሎ ማለት እዩ እዚ እንታይ ማለት እዩ እቲ ኣፍ ማህፀን ከይተኸፈተስ እቲ ሕርሲ ይጅምር ወይ ከዓ እታ ኣደ ቅድሚ እቲ ኣፍ ማህፀን ምኽፋቱ ክትደፍእ ትጅምር እዚ ቀርፀት ስለ ድበዝሓካ ከምዚ ክደፍእ ደሊልካ ትደፍኦ ምሻ ኣሎ ብኸምኡ ሕጂ ክቕደድ ይኽእል እዩ ሓንሳብ እዚ ናይ ፎርሰፕ ወይ ቫኪዩም ክትጥቀም ከለኻ ክትሓርሳ ከለኽን ከምኡ ክገብር ይኽእል እዩ ኣብ ድበዝሕ ግዜ ምክንያቱ ከም ተኸፈተ ስለ ቸክ ድገብሩ ብዙሕ የለን ግን ታደ ኣብ ደይ ሰዓት ክትደፍእ ተጀሚራ ነቲ ቆልዓ ክተውፅእ ኢልካ ትገብሮ ማለት እዩ ሓንሳብ ናይ ቅድሚ ሕጂ ቁስሊ ተነይሩ ከይሓወየሱ ጥንሲ ተሒዝክን ከምኡ ክኸውን ይኽእል እዩ ኦፍኮርስ ቆልዑ ብጣዕሚ ተገጂፎም ከዓ ክቕደድ ይኽእል እዩ ምክንያቱ እቲ ቦታ ይፀብብ ንዕኡ እንተላይ ክቐዶ ይኽእል እዩ ድበዝሕ ግዜ ኣይንሪኦን ኢና ግን ከምኡ ክኸውን ይኽእል እዩ ካልኣይ ከዓ እቲ ሾልደር ዲስቶርሽን ዝበሃል እቲ ናቶም ሾልደር ኣው ምውፃእ ተኣብዩ ንዕኡ ክቐዶ ይኽእል እዩ ብኸምኡ ኢና ከም ሽኮርያ ተለክን ቆልዑ ክገድፉ ተጀሚሮም ኣቐድማ ኣቢልና ክንሕርሰክን ንብለክን እዚ ከይመፅእ ማለት እዩ ኖርማሊ ብምንታይ ንፈልጥ ኣብዚ እቲ ማህፀን ናብ ቦትኡ ተመሊሱ ግን ብብዙሕ ደም ፈሰክ እንተሎ እንተላይ ብውሽጢ ቸክ ይገብሩኽን ምክንያቱ እቲ ማህፀን ናብ ኖርማል ተመሊሱ ደም ኢሉ ፈስስ ተሎ ካልእ ነገር ኣሎ ማለት እዩ ሽዑ እሱ ቸክ ገይሮም እቲ እንታይ ሽሙ ይሰፍዮ ነቲ ናይ ኣፍ ማህፀን ይሰፍይዎ ማለት እዩ ሕጂ ድበዝሕ ግዜ ከምዚ ምስ ሰፈይዎ ከምቲ ናይ ደገ ቁስሊ ናብ ኖርማል ክምለስ ኣለዎ ሕጂ ሓንሳብ ግን ቃንዛ ኣለዎ እቲ ቁስሊ ኣይሓውን ሓንሳብ ከዓ ከምዚ ጨና ነገር ኣለዎ ሕጂ ከምዚ ኣለክን ኢሎም ኹን ከምኡ ተሪእኽን ፕሊዝ ቅልጥፍ ኢልክን ናብ ዶክተር ክንኪዳ ሓንሳብ ከዓ እዝን እቲ ፐልቪክ ፍሎር ዲስፋንክሽን ዝበሃል ኣሎ እዚ እንታይ ማለት እዩ ነብስና ዓፅሚ ጥራይ ኣይኮነን ወይ ትቦደም ጥራይ ኣይኮነን ወይ ጭዋዳታት ጥራይ ኣይኮነን ኩሉ ብሓንሳብ እዩ ድሰርሕ ሕጂ ኣብዚ ጎሎ ክንሪኦ ከለና ጎሎ እቲ ፐልቪክ ኣብዚ ናይ ቆልዓ ድወፃሉ ነገር ክንሪኦ ከለና እቲ ዓፅሚ ኣሎ ሽዑ እዚ ትሪእዎ ዘለኹም ኣብዚ ጭዋዳታት እዩ እሱ እዩ ሒዝዎ ደሎ ንሱ እዩ ከም ክንንቀሳቀስ ከለና ድሕግዘና ሓንሳብ ግን ኣብ ሕርሲ እዚ ብጣዕሚ ይደክም ወይ ብጣዕሚ ይምጠጥ ወይ ከዓ ብጣዕሚ ይእሰር ሓንሳብ ከዓ እቲ ንዕኡ ደድልዮ ሓይሊ የለን ሕጂ ጭዋዳታት ኣብ ኩሉ ነብስና ክእሰር ክፍታሕ ኣለዎ ሽዑ እዚ contraction and relaxation ማለት እዩ እዚ extends contracts extends relaxes ኩሉ ብነብስና ደሎ ጭዋዳታት ከምኡ ክገብር ኣለዎ ድሕሪ ሕርሲ ግን
ሓንሳብ እዚ እቲ ክገብሮ ድኽእል ነገር ኣይገብርኒ ሕጂ እቲ ጭዋዳታት ከምቲ ድድለ ተደየለ እቲ ብውሽጢ ሰፖርት ዝገብሮ ነገራት እውን ኣይሰርሕን እዩ ዘሎ ማለት እዩ ብኸምኡ እዩ ሓንሳብ ሕቑቕ ኣይሕመካ ሓንሳብ ናይ ብርኪ ፀገም ትገብር ሓንሳብ ገሊአን ኣለዋ ክሸና ደይክእላ ወይ ክሸና ከለዋስ ክቋፃፀርኦ ደይክእላ ወይ ከምኡ ከምቲ ኢንኮንቲነንስ ንብሎ ማለት እዩ ክራኸባ ከለዋ ብጣዕሚ ድሕመን ድሕሪ ሕርሲ ሕጂ ከምዚ ተለክን pelvic floor therapy ዝበሃል ኣሎ ነዚ ኣብዚ ደሎ ዓፅምታት ኣብዚ ደሎ ኣብቲ ጎሎ ደሎ ጭዋዳታት ንዕኡ ኣብኡ ድሰርሑ ማለት እዩ ንዕኡ ሓይሉ ክመልስ ከምዚ ናይ ሽንቲ ነገር ይኣቤክ እንተኮይኑ ናብ ኖርማል ክምለስ እቲ ቁስሊ ከምቲ ድድለ ደይሓዊ ተሎ ምእንታን እቲ ንዕኡ ሰፖርት ዝገብሮ ንዕኡ ድሕግዞ ጭዋዳታት ምክንያቱ እቲ ጭዋዳታት ፅቡቅ ደይሰርሕ ተሎ ከዓ እቲ ትቦ ናይ ደም ምስኡ ደሎ እቲ መትንታት ኣብኡ ደሎ እውን ኣይሰርሕን እዩ ምክንያቱ ስለምንታይ ኩሉ ብሓንሳብ ስለ ዝሰርሕ እቲ ዓፅሚ ደይንቀሳቀስ እንተሎ ባቲ ጭዋዳታት ተሰሪሑ ዓፅሚ ኣይንቀሳቀስን እዩ ዓፅሚ ተንቀሳቂሱ እቲ ሜካኒካል ናይ ምንቅስቃስ ነገር ስለዘየለ እቲ መትንታት እውን ከምቲ ደሎ ክሰርሕ ደሎ ኣይሰርሕን እዩ ደሎ ማለት እዩ እቲ መትንታት ደይሰርሕ ተሎ ከዓ እቲ ትቦ ደም እውን ኣይሰርሕን እዩ ሕጂ ብኸምኡ ኢና እዚ ኣብዚ ደሎ ጭዋዳታት ፅቡቅ ደይሰርሕ ተሎ pelvic floor therapy ዝበሃል ኣሎ ንከምዚ ድሕግዙ ፊዚዮቴራፒስት ማለት እዩ ሕጂ ኣብ ገሊኡ ብውሽጢ ኣትየን ከም ስርዓት ነቲ ጭዋዳታት ሪላክስ ከም ዝኸውን ገብሮ ተኣሲሩ ተሎ ወይ እሰን ብኢደን ኣትየን ኦኬ ሕጂ ስትሬች ግበሪ እስኪ ኣስተንፍሲ እስኪ ከምዚ ግበሪ ክብላኽን ሽዑ ነቲ ኣብኡ ደሎ ጭዋዳታት እንዳረኣያ ኦኬ ኖ እዚ ጭዋዳ ኣብዚ ደሎ ኣይንቀሳቀስን እዩ ደሎ ሕጂ ቀስ እንዳበላ ማሳጅ እንዳገበራ ነቲ ነብስኽ እንታይ ይነግሮ ኣሎ ነቲ ጭዋዳታት ማለት እዩ ኣብኡ ደም ክመፅእ ከም ዘለዎ ደም ናብቲ ቦታ ደይከይድ ተሎ እቲ ክሕውዮ ድኽእል ነገራት ኣይመፅን እዩ ደሎ ናብቲ ቦታ ማለት እዩ ሕጂ ከምዚ ዓይነት ፀገም ተለክን ድሕሪ ሕርሲ ድሕሪ ነዊሕ ግዜ ሕቑኽን ይሕመክ እንተሎ ክትሸና ከለኽን ሚን ኖርማሊ ድሕሪ ሕርሲ ከምቲ ቅድሚ ሕጂ ቅድሚ ሕርሲ ነበረ ኣይክኸውንን ድዩ ግን ነብስኻ ትፈልጥ እንዲኻ ኣነስ በቃ ሽንተይ ኮንትሮል ክገብሮ ይክእልኒ ትብለሉ ወይ ድሕሪ ሕርስስ ክራኸብ ከለሁስ ብጣዕሚ በቃ ይሕመኒ ገለ ትብላሉ ነገር ተኮይኑ ምስ ዶክተር ክንተዛሪብክን ናብ ከምዚ ዓይነት pelvic floor therapist ክትገራ ትኽእላ ኢኻ መጀመርታ ብኸምኡ ምሽ ትጅምራ እቲ ደድሊ ነገራት ኣሰስመንት ገይረን ሽዑ ወይ ብውሽጢ ኣቲና ክንገብሮ ኣለና ክብላኽን ወይ ከዓ ኖ እሱ ደድሊ ይኮነን ናይ ብደገ እንታሽሙ ክንገብሮ ንኽእል ኢና ክንሕክሞ ንኽእል ኢና ክብላኽን ንኽእል ኢና ኣብ ፊዚዮቴራፒ ሓደ እቲ ማኑዋል ቴራፒ ዝበሃል ኣሎ ኢደን እቴን ከምዚ እንዳገበራ እቲ ደም ናብኡ ከም ድመፅእ ገብሮ ሓንሳብ ከዓ IMS ዝበሃል ኣሎ ከምዚ መርፍያ ወላ ሓንቲ እንታሽሙ የብሉን ሜዲሲን የብሉን ዝኾነ ነገር ኣይኮና ንገብራ ደለዋ ግን እንታይ ገብራ እቲ ጭዋዳታት ብማይክሮስኮፕ ክትሪኦ ከለካ ገሊኡ ሎ ንከምዚ ድኸይድ ገሊኡ ሎ ንከምዚ ድኸይድ ሕጂ ንዕኡ ተኣሲሩ ተሎ እንታይ ይገብራ ኣብ ማእኸል የእትዋ እታ መርፍእ ሽዑ ነቲ ጭዋዳታት ከም ድፍታሕ ገብሮ ነቲ ተኣሲሩ ደሎ ወይ ብጣዕሚ ነዊሑ ተሎ እቲ ጭዋዳታት ኣብ ነብስና እቲ ጭዋዳታት ነዊሑ ተሎ ሓይሊ የብሉን ማለት እዩ a long muscle is a weak muscle ሕጂ ከምኡ ስለዝኾነ ኤክሰርሳይዝ ይህበኽን ከመይ ጌርክን ሓይሊ ተምፃ ናብቲ ቦታ ከነግረኽን እየን ሓንሳብ እዚ ተንስ መሽን ዝበሃል ኣሎ ከምዚ ኤሌክትሪክ ሲግናል ዝሰድድ ኣብቲ ጭዋዳታት ከምዚ እንዳበለ እንታይ ይገብራሉ ደም ናብኡ ከም ድመፅእ ይገብሮ ማለት እዩ ቴራፒውቲክ ኦልትራሳውንድ እውን ዝበሃል ኣሎ ኦልትራሳውንድ እንዳገበራ ከምዚ ሓዊ ዓይነት እቲ ነብስናስ ከምኡ ክፈጥር ምእንታን ደም ናብቲ ቦታ ክመፅእ ማለት እዩ ከምኡ እንዳገበራ እቲ ደድለክን ነገራት ይሕግዛኽን again እቲ ናይ cervical tear ናይ ኣፍ ማህፀን ደቕደድ ብዙሕ ኣይኮነን ግን ከምኡ እንተኮይኑ ሓደ ካልእ ፀገም ተደየለ ኣሚን ቀልጢፉ ክሓዊ ይኽእል እዩ ተደይኮይኑ ግን ብኸምኡ ኢና ናብ pelvic floor therapy ኺዳ ንብለክን እቲ ኣብኡ ደሎ መትንታት ኣብኡ ደሎ ቱቦታት ኣብኡ ደሎ ጭዋዳታት ምእንታን ክትንስእ ደድልዮ ነቲ ቁስሊ ክሓዊ ምእንታን ከምፃሉ ኢና ናብ pelvic floor therapy ኪዳ እንተላይ ንብለክን I hope that helps of course ዝኾነ ሕቶ ተለክን ኣብቲ ኮመንት ፀሓፋለይ ንሕጂ ግን ብሩኽ ለይቲ